سلام كمي كأنكم زخبركم تخطاتلتي بويا ميديا. تاريخ إيرترا بحفشة تاريخ قرل هزب إيرترا أممصا نصانتن موحاس لؤلاونتن دما بفلاي قل إسكاز ودا يكونن كميسي أب إيرترا زيتا نقرنبر زيتا قبرة سلازي الله تاريخنا أنا بكتسأل ولدو مسقار رزين حلافنت نايزي ولدو مخانو زمات أيكونن كنزخونا نزرزين حلافنت بعقمنا كون مقبار بويا ميدا تاريخ تقارلو هزب إيرترا كاب بحر بجلفا زرستو قوام مدب أتاتاتها كم زلا خنعبر نفتو بزقطامي زي تبربر تاريخ سنركم سبات أب صحف أسفيركم مسئت تسدولنا خن انقدكم دلوات مخوانا نقلص نلوم من بقر أحتمت حدري كاب زرقحوه تاريخ تقارلو هزب إيرترا كاب زنتو عبيت مسحفتي أبتا وارساي بزبلا رستي استحتمت مسحف ناي حادة إيرتراو من إساي حلوف هاقراونت اتترخ حقا زانتاينا كان أربالكم نبويا ميديا سابسكرايب شير لايك ناقبركم مدباتنا خط كتاتلو بخبري نعدم فقاد نعرفت دو نمسواتي بلول قرماي أبس مرازولو صبدو أب عدت لين سوائيو بلا مسنبسو أب كفل سراوت إسران شمونتن ما كلنت كالاي بركير كولونيل تسفا برهان بهالبي ودقشي ورار سراوت ويانا متنسب في سالساي ورار يكايدلو أب زنبرو لغزي أب جنبار علتنا مرب كباب صورونا عند هواريا أب عرد طليان أب استخايد الكوينات سف زي بالكسارات سكيمو اتخوينات زفيلو دحري مزام تخوينات كاب بطولونيتات زمزة نحيل سبن أسوارن زتقال لسبساب أب إد ما كلنت برجير كولونيل تسفا برهان بهالبي ودقشاتيو كاب تسبساب زرزر اسمات نايتو ما بتخوينات تسو وحموشت أبالات قدامي بطولوني أب زنببلو زيت تسبيو دبولا بمركابو رؤسو بمارتيلو كم اتهارمه كتور سنبادي تسمعو أب كوينات أبزاتو سراويت مسواتي نبور سلزغونه زيت تسبيو يكونن عوتن حفاش زل ألماو زخرن سوات إلو حيالو بصوتو حمد أدام زلبسو دغشي نزاز أبصام مسرعي السنبدة انتاي فلو كونتات أقات إيمو كون خون ودغشي زرزر أسمات نايتوم بجهاقرو من هزبو من يوتوم زخفلو سوات أبزر آيلو نعينتو كأمننا كالن عينتو حسي أبيلو دما دكيمو نتسبساب أتاكيرو طمته استلوت نقر ينبرن نقنع نتنا يتسبساب كترات أرزق السبو دما كابتوم حموش تسوات سمنا يتحادة أيكونون دوخ سوا أبتو استخايد كويناتون بفتسون كلو يخيري زبل تثبيتن إمنتن سلسينا برايو أوانو كابشحنت شعاتي 298 تنجميرو كلتا متنسفح ورارات قبل الإيرترا أكايدو سف زي بالوتادراون نواتاون كساراتات مسكامو زيف قدو سرعات ويانا مثال ساي ورار زي الشباشبلو حيلتات مكلخال إيرترا دما نزورار كم زحالفو ورارات نمبرعان أبتت أنكاق زنبرلو قنبوت كل التشيه نيرو كدمي مجمار سالساي ورار أب كفل سراوت إسران شمونتن كالاي برجيد أب جنبار مرب ستيتيا عريدا نيرا عزازي كالاي برجيد كولونيل تسفا برهان بهالبي ودغشي سألاقي متقعتن مجمار مقرابات تقبر كم زلو حبريتا بزحوو كم تحبريتا دما سألاقي سالساي ورار أبكيسو فلما نمتقعتي زمرس أبوتا زا برجيد كابز عردتلو دفاع نشان خص أقام زلو أكباب نبرا سألاقي
بصعوق دبداب كبيد برت تسني ششو سراويت أسلفو أبزخفة قينات زز قدم سراويتو بحالتات مكل خلنا إنا تملعسة زد حار النار كبه نسو مستعصد دما بخالنا يدحريت حيلي إنا تتكأ دماو قينات تخيدو كم زين نصف زراماي بمعبل نام مقارا قينات يتبس مزن بره ماليا زي بلو سراويت سرائي أتكل كاموغا كام مخسبو كسارو خمز عبز تعذبو عززت سراويت إيرترا كدو قينات كغيرو قد النبره ناب ألت 10 ورح حموشته أبزوق حليتي نتي كم غاشا وحجنات سراسرة أو قينات ستبز نبره سراويت سرائي متنفس هيبكا استجبت حيلو 5 بتن مقبار كم أمرازي توسده بو مسرد دما بشناس أقام زنبرت أهادو ندحريت بمسحاب نسا عريدات اللو زنبرت كبابي نمتنفسي تخفيت اللو بنصارو كاب قدامي بطروني حانت حيلي نابسألاء قزت خلاب بمقسكاس بدوبو شنخ خوينا نسألائي ناب سمين كتتقعد وافيرا اتن السرفا كلت حيلتات نايزا بطولين دما ناب دوبو ممرأ قز الناتقعة ملو معلتن ليتن زقصله حيال كينات تخايدو صلائي بتقفل ما زرخبا متنفساتيو بنصار زن أهادوتات تطويو بدحريت كوينو خطقا حاكينو كوانتا نبره كالوت أهادوتات عاقيتن منق مبال سلزخلقو كتصلي كالن أبصقامي شنخ زنبرت براخة ناي بركلاسيو أزيا وساني سلزخونت صلائي كاب أخورد أكتدلين قدامي بطروني أبو نخيس حيساب كالوت بيمانا زنبرا أهادوتاتون قتيران حزان بشينخ يمان زنبرا سالساي برقيد ناي كفل سراوت إسران شمونتن بفلاي سالساي بطرون حزاتو زنبرا تشبوار بوتا أزيو استراتيجياوي سل زنبرا صلائي نزابوتا نمحاز حيالن تدقاقابن فتنتات أكايدو انتخونا يتناقو زنبرا أهادوتاتنا تبراريا نتفتن بمفشال نصلائي قزيف كسارة أسكي منعو بزيق سلطو زي كالة صلائي بعلت 13 ورح حموشته ساعات حد دحر قطري بتانكتات تسنيت سوع ناي سراويت معبل أسلفو قبل علتا أبقلقل زنبر السالساي بطلوني متقع تفنيو بزد ما كالا برقيد دروم بناي علت 13 متقعتي بسقامو تسأليو تسنها بمنبارو بعلت 13 دما يمانا شنخو تسأليو اسخلو كخون كلو تانكتاتن ناي ميكانايزد نبرتن كل عامتاتن ناي تاكفل السراويت بملقو أبقلقل ناي صبرايو تقتلو نيرو صلائي استخفتلو متنفس تتقيمو نقلقل صبرا زرو يلوه أبزك سيسي صلائي كاب بركلاس ايو وريدو نقلقل صبرا قوطا صهري هندد نبرا بس دما اتي أبسط أحقلقل زنبرا تانكتاتن ناي ميكانايزد كالق نبرتن حدقا زن صلالو مسألة صلائي بزيكاتي أب جنبار تسلفو سراويت أمونغو صفقان صبران بهليكوبتر توسخت وتهاترات يورد نيرو نتخونتات استعذبو أززت سراويت حيلتات مكلخال إرترا نتمسمر مكلخال سجيرو استزرو سراويت صلائي نامجو بوتا سيحبكا نمج فلاقو من تقطعم سراويتنا الناتو واقع كزلق عزيزهم أمونغو زي كابتوم أب جحريت كوينوم أب زي ودوبن زي مؤكلن مسرح الصنعو أولا زابرقيد ببز طعمهم نوعس بوتا كخدو خبلو أب إيد صلاء آتيهم تماريخهم صلاءي جاماتاتهم كم توصو دحر مقبار حلوتو قديفلهم نقدميتي خيد صلاءي نقدميت مكسقاسود أمبر لعل برقيدن كالو تدرتن حيلي دحر صلاءي أبتنسو تقوز أسيريو بمبال زحالفو خباب خمزة نبرا تفلطاي نبران إذن حيلتات بيمان بسقامن بقدميتن تخيبن النيرن ولا قواتن قدميت حالفو زلو بزح صلائي مستي بزي أفلطو صلاء خيبو زلو سراويتنا زدارق انت زي نبرا اتزركابو حيل سب مسمول عدكو ينيرو إذي بجعريت تقوريسو سترف حيلي نقدميقو ززر خبو صلاءن حمششه كغسكسن كلو أتوم من قدت أفيقهم أقدمهم تماريخهم تصنحوا أبالات
ኣብ ትሕቲ ሓለዋ ጸላኢ ኸለዉ ረኺብዎም ንዕኦም ነፃ ውፂኡ በንጻሩ ነቶም ዝሕልውዎም ዝነበሩ ወታደራት ጸላኢ ማሪኹ እናተዋግአ ምረሽኡ ንቕድሚት ቀጺሉ ጸላኢ ብዘይካ ንቕድሚት ምግስጋሱ ብድሕሪት እንታይ ከም ዘሎ እንዶ ስለ ዘይነበሮ ሃንደበት ብድሕሪት መጥቃዕቲ ምስ ተኸፍተሉ ረዒዱ እዚ ብሃንደበታዊ ለውጢ ሜላ ኩናት ካብ ገዚፍ ሰራዊት ተቖሪጹ ኣብ ሕምብርቲ ጸላኢ ዝነበረ ሓይሊ ብሓያል ተባዓትን ኒሕን መጸላኢ እናተረጋረገ ብዘይ ሓደ መስዋዕትን መውጋእትን ብደንበዝ ዓዘጋቢሉ ብምውፃእ ሰዓት 5 ፈርቓን ድሕሪ ቀትሪ ኣብ ሻምቆ ምስ ተንካሎት ኣሃዱታት ተራኺቡ ካብቶም ጸላኢ ኣብ ዝተቖጻጸሮ ኸባቢታት ተቖሪጾም ተሪፎም ዝነበሩ ሓይልታት ዳርጋ ብምሉኦም ብትብዓቶም ካብ መንጋጋ ጸላኢ ወፂኦም እኳ እንተነበሩ ኣደናጋሪ መንገዲ ብምሓዞም ካብ ኣሃድኦም ተቖሪጾም ዝተረፉ ግን ከኣ ጸላኢ ከይረኽቦም ኣብ ሕምብርቲ ጸላኢ ኮይኖም ካብ ትርኢት ተኸዊሎም ንሳምንታት ድሕሪ ምቕናዮም ብሰላም ናብ ኣሃድኦም ዝተመልሱ ነይሮም ሓደ ካብኦም ኣባል ሳልሳይ ዙርያ ሃገራዊ ኣገልግሎት ጸጋይ ዕቑቢት ይበሃል ጸጋይ ዕቑቢት በቲ ኣብ ሰራዊት ዘርእዮ ንጡፍ ተሳትፎ ብልሕን ተወፋይነትን ተገምጊሙ ሓደ ካብቶም ኣብ ሰራዊት 2 ዓመት ከይመልኦም ብኹናት ተሳሒሎም ብሉጻት ተባሂሎም ክሳብ ናብ መርሕ ጋንታ ዝበጽሑ ካልኦት ኣብነታውያን መንእሰያት እዩ ንሱ በቲ ዝነበረ ገልጠምጠም ምስና ሒዝዋ ዝነበረ ሬድዮ ርከብ ካብ ኣህድኡ ተቖሪጹ ኣብ ውሽጢ ዓንኬል ጸላኢ ዝቈጻጸሮ ከባቢኡ ተሪፉ ብጸላኢ ኣብ ዝተሓጽረ ከባቢ ኣብ ዓይኒ ጸላኢ ከይኣቱ ኣብ ከውሉ ቦታ ምስ ተበነ ዕንቅርቢትን እንስሳ ዘገዳምን ክውዕልን ክሓድርን ግድን ኮኖ ብዘይ መጽለሊ መግብን ማይን ሃሩን ቁርን እናተበራረይሉ እሞ ድማ ካብ ሰቡ ተነጺሉ ንዘይፈልጦ ጣሻን ዱርን ክቆራርጽ ፈታን ግድን እዩ ብግምት እንተዘይኮይኑ ዝኸዶ መንገዲ ብልክዕ ናበይ ወስዶ ርግጸኛ ኣብ ዘይኮነሉ ኣዋጣሪ ኩነታት ብዘይ ዝኾነ ኣካላዊ ማህሰይቲ ንሬድዮ ርክብ ሓዊስካ ካብ ዝሓዞ ንብረት መርፍእ ከየጉደለ ድሕሪ 10 መዓልታት ካብ ጸላኢ ዝቈጻጸሮ ከባቢ ፈንጺጉ ክወጽእ ምኽኣሉ ተኣምር እኳ እንተመሰለ ንትብዓትን ቈራጽነትን ጸጋይ ዕቑቢት ብግብሪ ዘመስከረ ብርቂ ፍጻመ ነበረ ሓለፍቱን ብጾቱን ንጸጋይ ዕቑቢት ተሰዊኡ ወይ ተማሪኹ ኢሎም ቀቢጾም እዮም ነይሮም ኩናት ተወዲኡ ካልኣይ ብርጌድ ናይ ክፍለ ሰራዊት 28 ኣብ ግንባር ዓሊቴና መረብ ከባቢ ኳዓቲት ከላዩ እምበኣር ውፃእ መዓት ጸጋይ ዕቑቢት ሬድዮ ርክቡ ተኸልኪሉ ብዝቐንዮ ከርፋሕ ህይወት ገጹ ተደዊኑ ከናፍሩ ነቓቒጹ መልሓሱ ቆሲሉ ብድኻም ተሰኒፉ ደበኽ ስበሎም መቃብር ፈንቂሉ ዝመጸንበር ብሓቂ ብህይወት ቀኒዩ ዝተጸንበሮም ስለ ዘይመሰሎም ንንሱነቱ በቐሊሉ ክቕበልዎ ኣገሞም ድሕሪ ዝጸነየ ኩነታት እቲ ኣሃዱ ብደረጃ በጠሎኒ ዳግማይ ተወዲቡ ናብ ኣሸሺ ተንቀሳቒሱ ጸላኢ ኣብቲ ግዜቲ ናይ ሬድዮ ርክብ አንቴናታትን ትራንስሚተር ቲቪኤርን ተተኺልዎ ናብ ዝነበረ ታባ ኣውላ ገጹ ይድይብ ነይሩ ብርጌድ 18 ነቲ ናብቲ ቦታ ገጹ ዝግዝግዝ ዝነበረ ሰራዊት ጸላኢ ዓጊትካ ናይ ምጥቃዕ ተልእኾ ተዋሂብዋ ብዘደንቕ ቅልጣፈ ነቲ ታባ ደይባ ድማ ካብ ዕለት 14 ክሳብ ዕለት 17/2000 ለይትን ቀትርን ትንፋስ ዝህብ ኩናት ኣካይዳ ዓብ ዓወት ኣመዝጊባ ብዝተፈላለየ ግንባራት መጥቃዕቲ ፈቲኑ ፈተነታቱ ኩሉ ብሓያል መኸታ ሓይልታት ምክልኻልና ዝፈሸሎ ጸላኢ ብግንባር ዓሊቴና መረብ ከባቢ ክሳድ ዒቃ ብዓዲ በጊዖ ሓድሽ መጥቃዕቲ ኸፊቱ እታ ኣብ ኣውላ ምስ ጸላኢ ክትረጋርግ ዝቐነየት በጠሎኒ ንዓዲ በጊዖ ብቕልጡፍ ከተርክብ ምስ ተኣዘዘት ድማ ንእለቱ ከባቢ ዓዲ ኋላ ተረኣየት ኩነታት ቅልጡፍ ምዕባለታት የርኢ ብምንባሩ ድማ እዛ ኣሃዱ ኣብ ዓዲ ኋላ ብዙሕ ከይጸንሐት ካብ ጸሮናን ጸጋም ገጽ ከባቢ እንዳ ሃዋርያ ተንቀሳቒሳ ጸላኢ ዕርዲ ጥልያን ዝተብሃለ በሪኽ ቦታ ተቖጻጺርዎ ስለ ዝጸንሐ ድማ እዛ ኣሃዱ ንጸላኢ ካብኡ ንምውራዱ ኣብ ዝተኻየደ ርሱም ኩናት ብጅግንነት ተሳቲፋ ኣንጸባረቐ ዓወት ኣመስጊባ ክዕወተሉ ብዝብል ኣጉል ትዕቢት ኣብ ዝተፈላለየ ከባቢታት ኣብ ዝኸፈቶ ኩናት
እንተርፎ ሰብኣውን ነዋታውን ክሰራ ሕልምታቱ ክዕውት ዘይከኣለ ጸላኢ ኣብ ሰፊሕ ዝርግሐ ዘዋፈሮ ሓይሊ ጨቢጡ ኣብ ጸቢብ ቦታ ብምጥቃዕ ነቲ ናብ ሩባ ጾሮና ዘውርር ከባቢ ክቆጻጸር ፈተነ። ካሊእ ሓድሽ ግጥም ተኸፊቱ ድማ ተሓናናቕ ኮይኑ ከምዚ ዓይነት ብድሆ ከጋጥሞ ዘይተጸበየ ጸላኢ ብኡ እንተቐጺሉ ኮርዶ ዝኽእል ስዕረት ስለ ዝፈለጠ እግሪ ኣውፅእኒ ብምባል ንድሕሪት ተመርቂፉ ኩናት ዕርዲ ጥልያንን ድሒሩ ዝሰዓበ ከባቢ ሩባ ጾሮናን ሓይልታት ምክልኻልና ላዕለዋይ ኢድ ሒዙ ዘፍ ኣብ ዝበለሉ ማእከልነት ካልኣይ ብርጌድ ኮሎኔል ተስፋ ብርሃን ባህልቢ ወዲ ቐሺ ዝርዝር ኣስማት 5 ስውዓት ዝሓዘ ጸብጻብ መሰንበበ መስዋእቲ ናይ ሓደ ካብቶም 5 ፈጺሙ ክወሓጠሉ ይከኣለን። ብተዘክሮ ንድሕሪት ተመሊሱ ድማ ኣብ ግንባር መረብ ሰቲት ኣብ ዝነበረሉ ጊዜ ምስቲ መስዋእቱ ሃንደበት ዝኾኑ ስውእ ዘተኣሳሰሮ ዝኽሪ ክፍትሽ ጀመረ። ተጋዳላይ ክፍለ የሱስ ሃብተ ስላሴ ሚካኤል ኣብ ሰራዊት 28 ካልኣይ ብርጌድ ኣባል ቀዳማይ በጠሎን ኮይኑ ተመዲቡ ኣብ ግንባር መረብ ሰቲት ዓሪዱ ነቲ ሎም ጽባሕ ዝበሃል ዝነበረ ሳልሳይ ወራር ወያነ ንምሕምሻሽ ኣብ ተጠንቀቕ ካብ ዝነበሩ ኣባላት ሰራዊት ሓይልታት ምክልኻል ኤርትራ ሓደ እዩ። ተጋዳላይ ክፍለ የሱስ ዝርከቦም ደቂ ተባዕትዮ ስድራ እንዳቦይ ሚካኤል ኣብ ምምጻእ ነጻነት ኮነ ኣብ ምኽባር ልኡላውነታ ረዚን ኣበርክቶ ዘለዎም እዮም። ሃብቶም ሃብተ ስላሴ ሚካኤል ኣብ ቀዳማይ ዓመት ናይ 1970 ኣብ ህዝባዊ ሓይልታት ተሰዊኡ ድሒሩ ድማ ካልእ ሓዉ ገብረ ስላሴ ሃብተ ስላሴ ሚካኤል ኣብ ቀዳማይ ኣዋርሕ ናይ 1972 ኣብ ተጋድሎ ሓርነት ኤርትራ ተሰሊፉ ኣብ ወርሒ 4 1978 ድማ ኣብ ሰዓት ዘጋ ተሰዊኡ ሕድራይ ሃብተ ስላሴ ሚካኤል ድማ ድሕሪ ነጻነት ምስ ምእዋጅ ሃገራዊ ኣገልግሎት ኣብ 5 ዙር ዝተሰለፈ ክኾኑ ከለዉ እዚኦም ኩሎም ካብ ሓንቲ ስድራ ዝወፁ ኩሎም በጃ ሃገርን ህዝብን ኣብ ዝተፈላለየ ግዜን ቦታን ኣጋጣሚታትን ህይወቶም ዝሰውኡ 3 ኣሕዋት ክፍለ የሱስ ሃብተ ስላሴ እዮም። ኣቦን ኣደን ብኣጋ ዓዲስ ገይሮም ከይዶም እዮም። እዛ ስድራ እዚኣ ብዙሓት ውሉዳት ዘፍረየት ክትከውን ከላ 5 ደቂ ተባዕትዮ ነይሮማ ማዕሪኡ ኸዓ ደቂ ኣንስትዮ። ካብዚኦም እቶም 3 ተሰዊኦም እቲ ራብዓይ ዝነኣሰ ሓዎም ድማ መራሕ መኪና እዩ ነይሩ። ኣብቲ ግዜ ብሓደጋ መኪና ሰብ ገጪው ግዳዩን ስለ ዝሞተ ኣብ ትሕቲ ቀይዲ ኣትዩ። ሓደጋ ወዝቢ እኳ እንተኾነ ትንፋስ ሰብ ዝሓለፉ ሓደጋ ብምንባሩ እንተስ ብዕርቂ እንተስ ብጋር ካብ ቀይዲ ንኽወፅእ ካብ ናይ ቀረባ ሰቡ ወሓስ ከቕርብ ተሓቲቱ ነቲ ኣብ ቀይዲ ዝርከብ ዝነኣሰ ናይታ ስድራ እቲ እንኮ ብህይወት ዘሎ ሓዉ ተጋዳላይ ክፍለ የሱስ ሃብተ ስላሴ እዩ። ንሱ ድማ ኣብቲ ግዜ ኣብ ግንባር መረብ ሰቲት ከቲቱ ምስ ሰራዊት ወያነ ኣብ ምርብራብ ነይሩ። ከምቲ ኣቐዲሙ ዝተገልጸ ካብ 5 ደቂ ተባዕትዮ ስድራ ሃብተ ስላሴ 3 ተሰዊኦም ካብ ዝዓበየ እቲ ሳልሳይ ከቲቱ ኣቦኦምን ኣዲኦምን ድማ ብህይወት ስለ ዘየለው እቲ ብሰንኪ ሓደጋ መኪና ኣብ ቀይዲ ዝነበረ ሓዎም ዝወሓሱ መቕረብ ክረክብ ኣይከኣለን። እቲ እንኮ ሓላፍነት ክስከም ዝነበሮ ክፍለ የሱስ ነይሩ። ንሱ ድማ ረዚን ሕድሪ ሰማዕታት ንምፍጻም ኣብ ግንባር ከቲት እዩ ዘሎ። ዋላውን ግዜ ኣብ ዝሂብ ሃገራዊ ዕማም እኳ እንተነበረ ኩነተ ህላወ ናይቲ ኣብ መዋጥር ዝርከብ እንኮ ከም ሓሙስ ሓዉ ክቕፅኖ ኣይከኣለን። ክፍለ የሱስ ጸገማቱ ንሓለፍቱ ብዝርዝር ድሕሪ ምብራህ ናይ ቁሩብ መዓልታት ዕረፍቲ ክፍቀደሉ እሞ ጉዳይ ሓዉ ክከታተል ብተደጋጋሚ ይሓትት ነይሩ። እዋኑ ሳልሳይ ወራር ዘንጸላለወሉ ሰራዊትና ኣብ ተጠንቀቕ ዝነበረሉ እዋን ምስ ምንባሩ ዕረፍቲ ምሃብ ዝሕሰብ ኣይነበረን። እንተኾነ ኮሎኔል ተስፋ ብርሃን ባህልቢ ወዲ ቐሺ ነቲ መስርዑ ሓልዩ ካብ ታሕቲ ክሳብ እዚ ብርጌድ ዝበጽሐ ሕቶ ፍቓድ ክፍለ የሱስ ዕሽሽ ኢሉ ክሓልፎ ሕልንኡ ኣይፍቀደሉን። ነቲ ጉዳይ ዕቱብ ኣቓልቦ ብምሃብ ድማ ዋላ እውን ኣዋጣሪ ኩነታት ይንበር ድሕሪ ባይታ ክፍለ የሱስን ርዝነት ናይቲ ዘጋጠሞ ማሕበራዊ ጸገም ከምኡውን እታ ስድራ
ኣብ ጉዕዞ ሓርነታዊ ቃልስን ምኽባር ልኡላውነትን ዝወረዳ ሃስያን ብምምዛን ናይ ሓደ ወርሒ ዕረፍቲ ክወሃቦ ወሰነሉ። ምውሳን ጥራይ ዘይኮነ እቲ ንኽፍለየሱስ ገጢምዎ ዘሎ ጉዳይ ሕልኽላኽ ክኸውንን ካሊእ ዋጢጡን ክህልዎ ከም ዝኽእልን ብምእማት ኣብ ውሽጢ ናይ ሓደ ወርሒ ግዜ ጉዳዩ ከሳልጥ እንተዘይክኢሉ ብዘይስክፍታ ዕረፍቱ ክቕጽል ግድን ዝድለ እንተኾይኑ ድማ ባዕሎም ክጽውዕዎ ከም ዝኾኑ ሓቢሩ ኣቦኣዊ ማዕዳን ሞራልን ኣስኒቑ ኣብ ቀዳማይ ሰሙን ናይ ወርሒ 5/2000 ናብ ኣስመራ ኣፋኒዎ። ኮሎኔል ተስፋ ብርሃን ባልቤ ወዲ ቐሺ ካብቲ ጥሒልሉ ዝነበረ ባሕሪ ተዘክሮ ተመልሰ። ኣብ ኣስመራ ዘሎ ሰብዶ ኣብ ዕርዲ ጥልያን ይስዋዕ እዩ ዝበለ እምበኣር ካብቲ ዝርዝር ኣስማት 5 ስውኣት ዝሓዘ ጸብጻብ እቲ ሓደ ተጋዳላይ ክፍለየሱስ ሃብተ ስላሴ ሚካኤል ከም ዝኾነ መሰረጋገጸ እዩ። ክፍለየሱስ ካብ ግንባር መረብ ሰቲት ንዕረፍቲ ምስ ከደ ኣብ ሰሙኑ ወያነ ነቲ ሎም ጽባሕ ዝበሃለሉ ዝነበረ ሳልሳይ ወራር ብዕለት 12 ወርሒ 5/2000 ኣበጊሱ። ብርጌድ 28 ንወራር ወያነ ብሓያል ተባዕትን ቆራጽነትን ክትምክትን ከተፍሽልን ድሕሪ ምቕናያ ዕለት 20 ወርሒ 5 ከም ተደራበ ሓይሊ ብመንገዲ ኣስመራ ናብ ግንባር ዓሊተና መረብ ተንቀሳቒሳ። ማእከላይ ቁመት ዝውንን ቀይሕ ውዑይን ተዋዛያይን ክፍለየሱስ ጉዳይ ሓዉ ከሳልጥ ኣብ ኣስመራ ካብን ናብን ይመላለስ ኣብ ዝነበረሉ ህሞት ክፍለ ሰራዊት 28 ናይ ብርጌድ ቀዳመይቲ በጥሮኒ በስመራ ናብ ዓዲ ኋላ ትሓልፍ ነይራ። ሃንደበት ድማ ዒንቱ ናብቲ ህዝቢ ኣስመራ ብሓፈሻ ዓድታት ድማ ብፍላይ ዕምበባና ንጸጋን እኽለማይ እናቐበላን ብዕልልታ ዘፋንወአን ዝነበራ ሰራዊት ጽዒነን ንጎደናታት ኣስመራ ሰንጢቐን ዝሓልፋ ዝነበራ ወታደራዊ መካይን ኣቋመታ። በዚ ኣጋጣሚ ድማ ነታ ንብጾቱ ዝፀዓነት ናቱ በጦሎኒ ዝተሳፈረታ መኪና ምስ ረአየ ኩሉ ድሕሪ ሃገር ዝብል ሓሳባት ክመጾ ግዜ ወሰደን። ካብቲ ዝተውሃቦ ዕረፍቲ ፍርቂ ጥራዩ ኣልዒልሉ ሳልሳይ ወራር ተጀሚሩ ከም ዘሎ ይፈልጥ ስለ ዝነበረ ኣሃድኡ ናብ ኩናት ተግስግስ ከም ዘላ ኣይሰሓቶም። ወላ እኳ ረዚን ሓላፍነት ተሰኪሙ ጉዳይ ወሐሳእና ሓዉ ኸሳልጥ ኣብ ሃለኽለኽ እንተነበረ ህላወይኡ ኣብ ኣስመራ ምኽኑይን ቅቡሉን ክነሱ ብጾቱ ወራር ወያንን ምሕምሻሽ ናብ መስዋዕቲ እናመረሹ ብዓይኒ ማዕዶ ጠሚቱ ክሕልፎም ነፍሰ ፍትወት ኮይኑ ተሰምዖ። ኣብ ኣስመራ ኮፍ ክብል ድማ ሕልሙ ኣይፍቀደሉን። ክኸይድ ኣለኒ በለ ምስ ነፍሱ ወሲኑ ድማ ነቶም ደሓንዶ ቐኒኹም ኢሉ ቅድሚ ሳምንታት እተጸንበሮም ዝርካቦም ኣብ ኣስመራ ዝርከቡ ስድርኡ ደሓን ቀኒዩ ኸይበሎም በታ ንጎሆ ካብ ቤቱ ዝወጸላ እግሩ ናብታ በጦሎኒኡ ጽዒና ትጓዓዝ ዝነበረት መኪና ነጢሩ ብምድያብ ናብ ግንባር ተዓዝረ። እታ ኣሃዱ ብቐጥታ ናብ ዓዲ ኋላ ከባቢ ዓዲ በጊዑ ኣትያ ተጠባባቒት ሓይሊ ኾይና ድሕሪ ምጽናሕ ብህጹጽ ናብ ከባቢ ጾሮና ዕርዲ ጥልያን ከተርክብ ተዓዚዛ። ኣብዚ ቦታ ብርጌድ 28 ቀዳሚት በጦሎኒ ነቲ ተሃንዲዱ ዝመጸ ሰራዊት ጸላኢ ብጅግንነት ሓምሺሻ ብውሑድ ክሳራ ዓብ ዓወታ መስጊባ። ንበዓል ወዲ ቐሺ ወሴካ በብደረጁ ዝነበሩ ሓለፍቲ ዝርዝር ኣስማት ናይቶም ኣብቲ ኲናት ዝወዓሉ ኣባላቶም ይፈልጡ እዮም። ማእከልነት ብርጌድ ወዲ ቐሺ ባዕሉ ሞራል ኣስኒቑ ካብ ግንባር መረብ ሰቲት ንዕረፍቲ ናብ ኣስመራ ዘፋንዎ ተጋዳላይ ክፍለየሱስ ሃብተ ስላሴ ኣብ ከባቢ ጾሮና ዕርዲ ጥልያን ተሰዊኡ ዝብል ጸብጻብ ክመጽ ኸሎ ከመይ ዘይስንብል ስውእ ተጋዳላይ ክፍለየሱስ ዝተውሃቦ ዕረፍቲ ከይፋረቐ ናብ ግንባር ብምኽታት ኣብቲ ደማዊ ኲናት ከም እተሳተፈ ዝፈልጡ ኣብቲ ንቡር ምምሕዳራዊ ዕማም ከተካይድ ግዜ ዘይህብ ኣጋጣሚ ንቋሕ ሰም ግዜ ሃንደበት ዝረአዮ ናይ ቀረባ ሓለፍቱ ጥራዮም። ንበዓል ወዲ ቐሺ ወሴካ ካልኦት ላዕለዎት ኣዘዝቱ ኣብ ዕረፍቲ ከም ዘሎ ጥራዮም ዝፈልጡ ነይሮም። ኣብ ኣስመራ ዝርከባ ኣባላት ስድርኡ እውን ንጎ ጉዳይ ሓዉ ኸሳልጥ ኢሉ ወፂኡ ንገዛ ከም ዘይተመልሰ ምስ ተረፈ እንታይ ኮን ረኺቦ ኢሎም ሰንፈላል ካብ ምዃኑ ሓሊፎም ኣበይ ከም ዝነጠበ ዝፈልጦ ይነበረን። መስዋዕቱ ክሳብ ብወግዕ ዝንገሮም ሎም ጽባሕ ክምለሰና እዩ ኣብ ዝብል ተስፋን ሻቕሎትን እዮም ነይሮም። እንተ ክፍለየሱስ ግን
ዋላውን ኣባል ናይታ ኣብ ሓርነታዊ ቐልስን ኣብ ምኽባር ልኡላውነትን ምርጻት ደቃ ዝተሰውእዋ ህሲት ስድራ እንተነበረ ጉዳይ ኣብ ቄድ ዝርከብ ዝነኣሰ ሓዉ ኣወንዚፉ ንሱን ብቻ ሃገሩን ህዝቡን ኣሰር ዝሓለፉ ጀጋኑ ብምስዓብ ካብቲ 5 ደቂ ተባዕትዮ ዘፍረየ ስድራ ራብዓይ ስውእ ኮይኑ ዘይሃስስ ታሪኽ ሰሪሑ ብጅግንነት ተሰዊኡ زخبركم تخطاتلتي بويا ميديا أبقى صالي كالي تمساسالي زانتا حزنا كم نقرب نحبرنا نايلو مدبنا بزنزازم سلام سنكنا